እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ዓወት ቃልስና ብደምና ምስ ውጹዕ ሓፋሽ። ኣምር ቃልስና። ድምፂ ሰልፊ ናህዳ ኤርትራ ብሓልዮት ክፍሊ ዜና ሰልፊ ናህዳ ኤርትራ እናተዳለወ ወትሩ ሰሉስ፣ ሓሙስን ቀዳምን ኣብ መርበብ ሓበሬታ erinahda.org ዝቐርብ መደብ እዩ። ሰላም ሰላም፣ ምዉቕ ሃገራዊ ሰላምታና ኣብ ዘለኹም የብጻሕኩም። ፈነወ ሬድዮ ድምፂ ናህዳ ትከታተሉ ዘለኹም ክቡራትን ክቡራንን ሰማዕትና፣ እዛ ሎሚ ትፍልም ዘላ ሰሙናዊት ዓምድና ኣመት ቃልስና ኣብ ትሕቲ ዝብል ኣርእስቲ ትዳሎ ኮይና፣ ኣነ ሓውኹም ጸረ ምልኪ ምስ ኣባ ሃውኪ ተሓጋጊዝና ነቕርበልኩም መደብ እያ። ኣብ ናይ ሎሚ ፈላም መደብና ድማ ጽናሕ ጽናሕ ጽናሕ፣ ናበይ ደኣ ጉያ ጉያ? ኢዳ ኣባ ሃውኪ፣ ገና ሰላምታይ ዘይወዳእኹ። ምስ ህዝቢ ከተባእሰና፣ መን ሪፍ መን ሓሪፍ፣ መን በጊዕ መን ተኹላ ድዩ ዝበለ ስዙኒኖ፣ እዛ መደብ ማዕርያ ትብጽሓና። ከምቲ ንስኻ ንሰማዕቲ ዘመሓላለፍካዮ ሰላምታ ልክዕ ከማ፣ ከማን ካብኣ ሕፍስ ዝበለት ሰላምታ ንፍቱዋት ሰማዕተይ ከብጽሕ መሰል ኣለኒ ይመስለኒ። ከላእ፣ እዚኣ እስቲፎዞ ንምሓዝ ኢኻ ትቀዳደም ዘለኻ እምበሪ ዕድል ዘይከልኣኹኻ። ደሓን ንሱስ። በል ግዜ ኣይትሻምወና፣ ሕጽር ኣቢልካ ሰላምታኻ ኣሕልፍ እሞ ናብ መደብና ክንኣቱ። ንሱ ንዓይ ይምልከት። ክላ ግዳ ሰላምታይ ከሕልፍ። ሰላም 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 ወሰናይ ንዓኹም ይኹን ክቡራት ሰማዕትና። እዚ ብሓውኹምን ፍንጫሕ መሰንገለኹምን ውጹዕ ግፉዕ ኣባ ሃውኪ ምስ ተቓላሳይ ተሳጓዳይ ጸረ ምልኪ ተሓጋጊዝና ነቕርበልኩም ሰሙናዊ ዓምዲ ኣመት ቃልስና እዩ። ምዉቕ ድሙቕ ሰላምታይ ኣኣብ ዘለኹሞ ይብጻሕኩም እናበልኩ። ክላ በል ይኣኽለካ፣ ብሰላምታ ጥራሕ እኮ ፋሪቕካያ እዛ መደብ። ክቡራት ሰማዕትና፣ ንሌላን ሰላምታን ዝኣክል እዚ ካብ በልና፣ ቀጺልና ናብቲ ንሎሚ ዘዳለናዮ ፈላሚ ትሕዝቶ ናይዚ መደብ ከነስግረኩም። ፈላሚ ትሕዝቶ መደብና እንታይ እዩ ክኸውን? ኣባ ሃውኪ ንሰማዕትና ዶ ክትሕብሮም? ሕጂ ግርም፣ ከምኡ እየ ዝበልኩኻ። ስጋይ ስጋኻ ዘይብሉ ስራሕ ኩሉ ግዜ ኣይሰልጥን እዩ። ኣባ ሃውኪ ንዓባ ካልእ ኣርእስቲ ትኽፈተልና። መደብ ኣላሊ እሞ ናብ ቀንዲ ትሕዝቶና ንኣቱ። እሞስ ደኣ ዘይትብል፣ ዜሮ ዜሮ እኮ ናብኡ እንዲኻ ኣቱ። ብዝኾነ ክቡራት ሰማዕትና፣ ናይ ሎሚ ፈላሚ መደብ ብዛዕባ ቃልሲ እዩ። ብዛዕባ ቃልሲ ኮይኑ፣ ቃልሲ ብሕልኮ ዶ ይሓይሽ ብሕንቆ፣ ብቦክሲ ዶ የድምዕ ብካልቾ? ኣባ ሃውኪ ንዓ እንዶ እዛ መደብ ኣይትዝረገልና። ይቕሬታ ዝኸበርኩም ሰማዕቲ፣ ኣርእስቲ መደብና ከምቲ ኣባ ሃውኪ ዝጠቕሶ እንታይነት ቃልሲ ዝድህስስ ኮይኑ፣ ቀንዲ ትሕዝትኡ ድማ ድሕሪ እዛ ሓጻር መሰጋገሪ ሙዚቃ ክንምለሶ ኢና። ምሳና ጽንሑ። ገድሊ ገደል ዘይምግዳል ግን በደል ይብል ነይሩ ሓደ ናይ ቀደም ተጋዳላይ። ናይ ቀደም ተጋደልቲ ቀባጻት ኮይኖም እምበር ገድሊ ኩርኩሓያ ነይራ እዮም ዝብልዋ። ገድሊ ደኣ እንታይ ደሊኻ? ልክዕ ከምቲ ስሙ ገደልን መስገደልን እምበር። ንዓ ግዳ ናብ ርእስና ንመለስ። ቃልሲ ብኣገላልጻኻ እስኪ ቁሩብ ኣተንብህ ኣብለለይ። ወዮ ከምቲ ኣብ ሌላና ዝገለጽናዮ ሎሚ ብዛዕባ ትርጉም ቃልሲ ኢና ክንዝቲ። ዌል፣ ቃልሲ ደኣ ዳርጋ ገድሊ እንድዩ። ማለት ካብ ገድልስ ቁሩብ እንድዩ ዝፍለ። ገድሊ ብቁምጣ ስረ ክኸውን ከሎ፣ ቃልሲ ከኣ ብነዊሕ ስረ። ገድሊ ብዳንጋን ጋምባለን ክኸውን ከሎ፣ ቃልሲ ከኣ ኖ፣ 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 ኖ። ኣባ ሃውኪ፣ ኣገባብ ቃልሲ ዝብል ኣርእስቲ ዘይለዓልና። ደሓር ከኣ ገድልን ቃልስን ናይ ኣገላልጻ እምበር ናይ ትሕዝቶ ፍልልይ የብሉን። ሕጂ ናይ ገድልን ቃልስን ናይ ቃላት ትርጉም ዘይኮነ ዘገድሰና፣ ቃልሲ ዝብል ኣምር ብሓሳብ ምርዳእ እዩ። ጽቡቕ፣ እንታይ ጸገም ኣለዎ? ንስኻ ጀምሮ እሞ ኣነ ከኣ ዝተጋገኻዮ የዕርየልካ። ኣላ ኣባ ሃውኪ፣ መቸም እዛ ብላዕሊ ምዃን ማራ ኢኻ ትሕብያ። ብዝኾነ ደሓን ክጅምረልካ። ብኣገላልጻይ ቃልሲ ንሓደ ለውጢ ዝግበር ጻዕሪ እዩ። ማለት ሕብረተሰብ ኩሉ ግዜ ኣብ መስርሕ ለውጢ እዩ ዝነብር። ኣብ ሕሉፍ ዝነበሮ ኩነታት ምስ ሕጂ ዘለዎ ኩነታት ማዕረ ኣይኮነን። ጽባሕ ከኣ ካብዚ ሕጂ ዘለናዮ ኩነታት ኣዝዩ ዝተፈልየ ክኸውን እዩ። እዚ ኣብ ትማልን ኣብ ሎምን ኣብ ሎምን ኣብ ጽባሕን ዝፍጠር ለውጢ ሳክት ዝመጽእ ዘይኮነስ፣ ኣብቲ ሕብረተሰብ ብዝካየድ ናይ ለውጢ ጻዕሪ ኣቢሉ እዩ ዝረጋገጽ። እቲ ዝካየድ ጻዕሪ ኸኣ ቃልሲ ኢልና ንገልጾ። ጸረ ምልኪ፣ እዛ ፍልስፍናኻ ጽብቕቲ እንድያ ጸኒሓ፣ ኣብታ መወዳእታ ግን ቁሩብ ሾያ ምጽጽ ኢላ። ሕጂ ምሽ ትቃለሱ ኣለኹም? ንዓና ከማን ለኪምኩምና፣ ስደትና ከይኣኽለና፣ ተቓለሱ፣ ተቓለሱ እናበልኩም፣ ኣይ ኣብ ጉዳይ ስደትና ክንገብር፣ ኣይ ኣብኡ ዘፍለጠ ተቓለስቲ ክንበሃል፣ ሓዲግ ማዲግ ኮይና። ሕጂ እዚ ቃልሲ ምሽ ኣለካ? ሳክት፣ ጽባሕ ካብ ሎሚ ዝተፈልየ ለውጢ ንኽንርኢ ጥራሕ ኢና ንቃለስ ዘለና ማለት ድዩ? እዚ ኩሉ ህግደፍ ገፊዑና ዶ፣ ኣዋሪዱና፣ ሽፍታ ኮይኑ፣ ጨካን ኮይኑ እንዳበልና ንዛረቦ ሳክት እዩ ማለት ድዩ? ብርግጽ ኣይተጋገኻን ኣባ ሃውካ ዓርከይ። እቲ ግፍዕን መከራን ንምቕንጣጥ፣ ሓደ ጨቋን መንግስቲ ንምውዳቕ፣ ኣብ ልዕሊ ህዝቢ ዝካየድ ማእሰርቲ፣ ግፋ፣ ብድዐ ንምውጋድ ዝግበር ቃልሲ እውን እኮ ከም ሓደ ለውጢ ኢኻ ክትሓስቦ ዘለካ። ስለዚ ንሓደ ዘይቅኑዕ ስርዓት ንምልጋስ ዝግበር ጻዕሪ እውን ከም ቃልሲ ክንገልጾ ግድን እዩ። ከምኡ በል። እዚኣ ካልእ ፍልስፍና ኣይተድልያን። ቃልሲ ማለት ህግደፍ ምውጋድ ማለት እዩ ኢልካ ዘይትሕጽራ። ኣባ ሃውኪ፣ ህግደፍ እንታይ ስለ ዝኾነ እዩ ብቃልሲ ዝውገድ ዝብል ሓታቲ እንተተረኸበኸ? ህግደፍ ደኣ ሓራዲ፣ ጎማዲ፣ ገፋዒ፣ ጨፍጫፊ፣ ወረ ቀዛፊ ከማን ትውስኸሉ? ብርግጽ ንሱ እዩ እቲ ሓቂ። ግን ህግደፍ ጥራሕ ዘይኮነስ ዝኾነ ኣብ ልዕሊ ህዝቢ ግፍዕታት ዘውርድ ዓማጺ ስርዓት ብቃልሲ ከም ዝውገድ ጥራሕ ምርዳእ ኣኻሊ እዩ። እቲ ሓቂ ንሱ እንድዩ፣ ግን ከ ፈሊጥናስ ነተግብሮ ዶ እዩ ዘሎ እቲ ሕቶ። ዘይነተግብሮ እንተኾይንና እኮ ኣይፈለጥናን ኣለና ማለት እዩ። ንዓባ ዝዓርከይ፣ በዚ ሎምሲ ንህግደፍ ዘይፈልጥ ሰብ ኣሎ ኢልካ ትሓስብ? ህግደፍ ዘይገፍዖ፣ ህግደፍ ዘይለኽዖ ፍጡርስ ኣብ ኤርትራ ይህሉ ኢልካ ትሓስብ? ኣዳመይ ኩላ ራዕዲ ኣትይዋ፣ ኣፋ ሓቲማ ርእሳ ኣድኒና ክትከይድ መሪጻ እምበር፣ ህግደፍ መንደፍ ዘይፈልጥ ኤርትራውስ የብልናን። ኣባ ሃውኪ፣ ፍርሕን ራዕድን ምንጋሱ እኮ ትርጉም ቃልሲ ምህሳሱ እዩ ዘመልክት። ይሃስስ እወ፣ ከመይ ዘይሃስስ? እንተጃጂኻ እኮ ቻው ኣኺሉካ። ዝጃጀወ ቃልሲ ይርድኦ ዋላ ገድሊ ይስቆሮ። ሰብ እንተጃጅዩ በቃ ኦሮማይ። ዘላቶ ምርጫ ሓንቲ ጥራሕ እያ። ንሳ ኸኣ ንኣምላኽካ ትሰግዶ ዝነበርካ ብውሽጥኻ እንተ ኣምላኽ ኣቦይ ኣይትሓዘለይ እንዳበልካ ነቲ ጨፍጫፊኻ ምስጋድ ጥራሕ እያ። ንሱ እኮ እየ ዝብለካ ዘለኹ እሞ። ኣይተረዳእኻንን እምበር፣ ትርጉም ቃልሲ ዝርዳእ ሰብ ንጸላእቱ የንበርክኽ እምበር ንባዕሉ ኣይንብርከኽን እዩ። እቲ ጸገም ጸላኢኻ ልዕሌኻ ዓቕሚ ከም ዘይብሉ፣ ተቓሊስካ ክትምክቶ ከም እትኽእል እምነት ዘይምሓዝ እዩ። እዚ እምነት እዚ ክህልወካ ኸኣ ትርጉም ቃልሲ ኣጸቢቕካ ክትፈልጥ ኣለካ። ዘይተሰቆረና መዓስ ኮይኑ? ልዕሌኻ እኮ ብዛዕባ ቃልሲ ክንትንትን ንኽእል ኢና። ትርጉም ቃልሲ ፈሊጥናዮስ ፈትፊትና ክነረድእ ከማን ዓቕሚ ኣለና። ግን ከ ሕጂ ኣነ ንህግደፍ ትምክቶ ዶ እንተልካኒ በየን ኣቢለ? ዘይትኽእሎ ኣይክእሎን እየ ምባል ሓጢኣት ኣይኮነን። ምስ ክንደይ መዳፍዕን ታንክታትን ኢልና ኢና እሞ ክንገጥም? ናበይ ናብ ታንክን መዳፍዕን እንዳ ነጢርካ? እዚ እኮ ዝብለካ ዘለኹ ኣባ ሃውኪ። እዛ ታህዋኽ እንድያ ዘይመባልዕትኻ። ቃልሲ ትርጉሙ ጌና ኣይሓዝካዮን ዘለኻ። ኣነ ዶ? ከመይ ዘይሕዞ ደኣ? ሒዘዮስ ጨቢጠዮ ከማን። ተቓሊስካ ጸላኢኻ ምስዓር ደኣ እንታይ ፍሉይ ፍልስፍና ኣድልይዎ? ጸላኢኻ ምስዓር እኮ እቲ ዝቐለለ እዩ። ጸረ ምልኪ፣ እሞ ሃየ እንዶ ደኣ ነዚ ርኹስ ህግደፍ ሰዓረልና። ሰዓረልና እሞ ሩፍ ክንብል። ጸላኢኻ ምስዓር እቲ ዝቐለለ እንተኾይኑ፣ ካብ ህግደፍ መንደፍ ዝኸፍእ ጸላኢ የብልናን መቸም። ያላ ሰዓረልና እሞ ዓድና ክንኣቱ። ዓለይካ ኣላ ያኸ፣ ክንደይ ህዝቢ እኮ እዩ ዝሰምዓካ ዘሎ። ቁሩብ ከማን ሰማዕቲ ክስሕቁኒ እዮም ኣይትብል? ደሓን ደሓን ኣይትተሃወኽ እሞ ኣባ ሃውኪ። ሙሉእ ሓሳባተይ ስለ ዘይሓዝካዮ ኢኻ። ጸላኢኻ ተቓሊስካ ምውዳቕ ቀሊል እዩ ማለተይ እኮ፣ ቅድሚኡ ዝኸበደ ጉዳያት ከም ዘሎ ከረድኣካ ኢለ እየ። ካብ ተቓሊስካ ጸላኢኻ ምውዳቕ ዝኸብድ ደኣ እንታይ ኣሎ ወደይ? ብነብስኻ እኮ ግርምቢጥ ኢኻ። ካብኡ ዝኸበደ እንታይ ኣሎ መስለካ? ጸላኢኻ ምልላይ፣ ባህርን ኣተሓሳስባን ጸላኢኻ ብግቡእ ምፍላጥ፣ ጸላኢኻ ንዓኻ ንምድኻም ዝጥቀመሉ ሜላታት ኣጸቢቕካ ምርዳእ የድሊ። ከላ ግደፈና በጃኻ። እዚ ሰክት ሃጠው ቀጠው ዘረባ መቸም ኣይጽላኣካን እዩ። ሎሚ ዘይኮነ ቀደም ቀደም ፍጥር ክብል ከሎ ኢና ፈሊጥናዮ ጸላኢና። ቀደም ቀደም ኣለሊናዮ። ንሱን ተካል ትርኢቱን መንደላይ ተመን ምዃኑ ቀደም ፈሊጥናዮ። መቸም ኣብዚ ግዜ እዚ ህግደፍ ከሎ እቲ ቀንዲ ጸላኢ ምስ ውልቀ ሰባት ዝናቖቱ፣ ብስም ሃይማኖት ዝጨቓጨቑ፣ ብኣውራጃ ክናቖሩ ዝደልዩ ኣብ ሶሻል ሚድያ ዝውቱር ባህርያት እዩ። እዚ እሞ ምስ ህግደፍ መንደፍ እንታይ ዘራኽብ ኣለዎ? ኣይሓዝካንን ኣባ ሃውኪ። ዝተሓዝ እንደሞ ምጽእ ክንሕዘካ። ርኢኻ፣ ጸላኢኡ ብግቡእ ዘለሊ ሕብረተሰብ ዘየለ ጸላኢ ባዕሉ ይፈጥርን እዩ። ህዝቢ ኣብ ነንባዕሉ ጽልኢ ኣይተክልን እዩ። ሓደ ወገን ናይቲ ካልእ ወገን ጸላኢ ክኸውን ኣይኽእልን። ኩሉ ኣባል ሕብረተሰብ ናብ ሓደን ቀንድን ጸላኢኡ ስለ ዘተኩር፣ ብምሉእ ዓቕሙ ኣንጻር ናይ ሓባር ጸላኢኡ ተቓሊሱ ክዕወት ይኽእል። ኣንታ ሕጂ እባ ዘረባ ኣምጺኻ። ወይለይ ወይለይ። ለካ እታ ቀንዲ ጸገምና ጸላኢና ብግቡእ ዘይምልላይ እያ። ብራቮ፣ ሕጂ ሒዝካኒ። ሒዘካ፣ ሒዘካ ሕጂ ደኣ። ህዝብና ሓያል ህዝቢ እዩ። ተቓላሳይ ህዝቢ እዩ። የግዳስ ዓቕሙ ብግቡእ ጠርኒፉ፣ ወዲቡ፣ በብሃይማኖቱ ተኸባቢሩ፣ ተኣማሚኑ፣ ብሓባር ሰሚሩ ጸላኢኡ ከየባርር፣ ኣብ ውሽጡ ኮይኖም ቀንዲ ጸላኢኡ ገዲፉ ኣብ ነንባዕሉ ክታፋንን ዝገብሩ ቫይረሳት ስለ ዝዘርግዎ እዩ። እሞ ጸላኢኻ ምልላይ ጥራሕ ዘይኮነሲ፣ ነዞም ቫይረሳት ምጽጻይ እውን ዘይትውስኸላ ደኣ? ወረ ቅድሚ ጸላኢኻ ምልላይሲ ቫይረሳት ምጽጻይ እያ ክትቅድም ዘለዋ። ከመይ በለኒ፣ ቫይረሳት ከይጸጸና ጸላኢና ክነለሊ መቸም ኣይንኽእልን። ደሓን ደሓን፣ ንሱስ ኩሉ ሓደ እዩ። ኣብ ውሽጥና ዘለዉ ቫይረሳት ብምጽራይ፣ ናብ ቀንዲ ጸላኢና ኸኣ ብምትኳር፣ ብዝተወሃሃደ ናይ ሓባር ቃልሲ ክንዕወት ከም ንኽእል ናይ ሎሚ መልእኽትና ትኹን እሞ፣ በዚ ንሰናበት። ጥዑም ዘረባ እዩ። ግርም። እሞ ክቡራት ሰማዕትና፣ ናይ ሎሚ መልእኽትና ከምዛ ክትሰምዕዋ ዝጸናሕኩም፣ ኣብ ውሽጥና ዘለዉ ቫይረሳት ብምጽጻይ፣ ቀንዲ ጸላኢና ህግደፍ መንደፍ ከኣ ጽቡቕ ጌርና ብምልላይ፣ ብዝተወሃሃደ ናይ ሓባር ቃልሲ ከም እንዕወት ምፍላጥ ትብል እያ። ኣብ ዝመጽእ ሰሙን ምስ ካልእ ትሕዝቶ ክሳብ ንምለሰኩም፣ ንሎሚ ኣብዚ ክንሰናበተኩም። ምሳኹም ዝጸናሕና ኣባ ሃውኪ ምስ ጸረ ምልኪ ብሓባር ብምዃን ኢና ንሰናበተኩም ዘለና። ብሩኽ ቅንያት። እንታይ ኢና ቀተሎ ጸበራቱ ሓፋሽ ሻምራ ቀተሎ ታሪክ ጸቢ ገና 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 ኣብ ውሽጢ መስርሕና እዩ። ዝመጸ ይምጻእ ወራሪ፣ ነባር ሰውራ ሓራሪ። ግዜ ኣኺሉ ሓርነትኪ። ናይ መባእታ ዓወት ወዲኑ ዝሓልፋ። ምስግጋዕ ኮነ እዋኑ ለይቲ፣ ዞምቢ ምስ ተጽንዐ ወዲስዋ ኩሉ፣ ኣብ ዝተጸንዐ ሳይቲ፣ ኣብ ቅዱስ ሰራዊት ጀመረ። መርዲ ቦታ ሓይሉ 56፣ ክስተባል ቅልጽሙ 58፣ ሰራዊት ኣይደንግጽ ምስ ኩሉ ንዋደን፣ ኣብ ቅድመ መጥቃዕቲ ጥራሕ ይደንደን። ኣምባ ከብቲ ጻዕዳ ሓሪራ ኣብ ታባ፣ ናይ ኩሊት መጥቃዕቲ ሓበር የዘኸባ፣ ጅግና ተወጀተ ሕዛያ ቆቆለ፣ ናብ ውሽጣዊ መስመር ኮነ። ነቆ መኻብር ብሓባር መየት፣ ኣካን ተሸከመ በለመ እምበሓር ደንደን ጀመረ ኩነት ተቀደም ረኣየ ህጁማት። ናይ መባእታ ዓወት ፈቲኑ። ንባታ ዓወት ፈቲኑ እንዶ።